ጽምዶ እኮ እንታይ ማለት ድያ ትርጉማ? ናይ ሕሶት ውህደት ማለት እዩ። ሽፋን እዩ ወይ ከዓ ከቨር እዩ እዩ። ጽምዶ ማለት ህዝቢ ንህዝቢ ተራኺቡ ወዲእዎ እዩ። እንታይ እዩ ዘይተጻመድዎ መሲልካ? እዛ ብርጌድ ንሓመዱን እዛ ዓፋኒት ጉጅለን መንግስቲ ብዓብዩን ምስኦም ዝሰርሕ ኣሎ ማለት እዩ። ሓንቲ ግን ኣላቶ ብሓባር እዮም ዝሰርሑ ይብል ኣሎ ማለት እዩ። ካብ ትግራይ ከውፅኣና ሻዕብያ እንድሕር ኮለል ይብል ሃልዩ፣ ንሱ እንድሕር ኣውፂእና ንሕና ከሲርና ኣለና ማለት እዩ። ሕጂ ግን የውፅኣና ኣሎ። ካብዚ ከውፅኣና ዝገብር ዘሎ ከዓ ጽምዶስ ክምስረት ይኽእል እዩ። ሓደ ፖለቲካዊ ውድብ ናይ ተጋሩ ምንካእ ማለት ህዝቢ ትግራይ ዝንካእ። እዚ ማለት ክትነኽኦ የብልካን ዝብል እዩ። ከም ተጋሩ መጠን ኣብዚ እዋን ኩሉ ናይ ሰላም ኣማራፅታት ኢና። እቲ ንዓና ዝጠቕመና ወይ ከዓ ዘዋፅኣና። ሰራዊቱ ከማንኛውም የፓርቲ ወገነኝነት ማጽዳት አለብን። ንዝኾነ ይኹን ኣካል ዘይግዛእ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚአብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ቅድሚ ሒዘኩም ምስጋረይ፣ ነዚ ቻነል እዚ ሓደሽቲ እንተኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ኣባጽሑ። እዚ ነቲ ቻነል እዚ ንምዕባይ ኣዝዩ ካብ ዝጠቅም ሓደ ነገር ስለ ዝኾነ ማለት እዩ። ቅጽለ ቢለ ግን ሃናጺ ዝኾነ ርእይቶ ዘንብበሉ ሰዓት እዩ። እሺ። ጣዕሚ ዮሃንስ፣ like always, wise and entertaining messages. I love your program ኢልኒ ማለት እዩ። የቐንየለይ። Thank you much indeed. I really love such a beautiful comment. It's your insight, but for the future I will keep it up to do a great job, man. ኣስቴር ሳሙኤል 4175፣ ሽደነይ፣ hi bro, keep it up the good job. Like, like and like ኢላትነላ ማለት እዩ። And like ኢላትነላ። Yes, my beautiful sister ኣስቴር ሳሙኤል, thank you for your awesome comment. I will keep it up for the future. I will have in the future another program which is departed from this one, which will be debated more better and it will be educational and entertaining as well. Okay, ኣማን በሽር X8V፣ ሽደን ሓወይ፣ ሓቅኻ እንዲኻ። ዲቁ ዝበሎ ብዝሓሸ መንገዲ ወይ መሃሪ ብዝኾነ መንገዲ ዶ ኣይምሓሸን? ዝበልካዮ ቅኑዕ እዩ። ግን ዋ ቀሺ ዝበለካ ግበር፣ ቀሺ ዝገበሮ ናይ ትግበር እኳ እዩ ኢልና ኣሎ ማለት እዩ። ኣማን ሓወይ ብጣዕሚ ብጣዕሚ የቐንየለይ። ትኽክል እዩ። ዲቁ ማለት ቀሺ እዩ። ስለዚ ዲቁ ተተሳሒቱ ሲ ዋ ሓደ ሓደ ግዜ ስሕተት ክህሉ ይኽእል እዩ። ቶለሬት ክግበር ዘለዎ ነገር እዩ ይብለና ኣሎ ማለት እዩ። ናይ ብሓቂ። ኣስቴር ተኽለ 3463 ላይክ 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 ጌራትለይ ኣላ። የቐንየለይ፣ ክብረት ይሃበለይ። ጽጋብ ጽጋብ G41 ላይክ ላይክ ብተመሳሳሊ የቐንየለይ። ሕጂ እውን ብጣዕሚ ክብረት ይሃበለይ። ለምለም ሰሎሞን፣ ሽደን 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 ሪኣክትስ በሎም፣ ኣፎም መልሰሎም፣ ላይክ ላይክ ጌራትለይ ኣላ ለምለም ሓፍተይ ማለት እዩ። የቐንየለይ ለምለም ሓፍተይ። ራኢ ፍትዊ፣ ስማዕ እንዶ ማዕበል ከዓ መዓስ ከም ዝሓንገድ ኣስተውዒልካ ዶ ትፈልጥ? ካብታ ደሃይ ቤትና ካብ ዝኽልከል እዩ። በዚ ህዝቢ ክቕበሎ ስለ ዘይክእል እዩ። እዛ ናይ ጽምዶ ምስ መጸት ብኣኣ ኣመኽንዩ ጽምዶ ኣንጻር ህዝብና ክብል ዝጀመረ። ከምኡ እንተዘይከውን ስለምንታይ ሰራዊት ፌደራል ብሰራዊት ኤርትራ ናብ ትግራይ ክኣትዉ ከለዉ ዘይተቃወመ? ዶስ ምስ ትግራይ እዩ ፍሉይ ጽልኢ ዘለዎ? እዚ ጉዳይ ምስ ጽምዶ ምትሓዝ የብሉን። ስነ ጥበባውያን ፈንፊኖም ምስኡ ምስራሕ ኣብዮም። ስለዚ ብኩሉ ጠቕሙ ተተንኪፉ ይዕገርግር ኣሎ። እዚ ወድሓንካ፣ እቲ ሓቂ ንሱ እዩ። Probably ክኸውን ዝኽእል ነገር እዩ። Yes፣ ክኸውን ዝኽእል ነገር እዩ ማለት ኣነ ናይ ባዕለይ ግምት፣ ድሕሪ ጽምዶ ማለት ኣጉሊህዎ፣ ኣብ ጽምዶ በፂሑ ኣጉሊህዎ እዩ። ግን ቅድም ከም ዝበልካዮ ውሽጠ ውሽጢ ማለት እዩ ዝግበር ነገር ክህሉ ይኽእል እዩ። እዚ ዘይፍለጥ ጉዳይ ማለት እዩ። ውሽጢ ውሽጢስ ዝኾነ ነገርስ ኣጋጢሙ ክኸውን ከም ዝኽእል ፍሉጥ እዩ ማለት እዩ። ነዊሕ ገይሩ እዩ። እታ ደሃይ ቤትና ትበሃል ፕሮግራም ክትክልከል ከላ ማለት እዩ፣ ዝኾነት ሓንቲ መንእሰይ ጋዜጠኛ ንሓንቲ ዓባይ ኣዴና ዝኣኽላ ዓባይ ሰበይቲ ጓለ እያ። ኣነ ንጓለይ ይጥውራ፣ ዋላ ንሳ ናብ ስደት ከይዳ፣ ግን ኣነ ኣብዚኣ እንዳሰራሕኹ እዛ መንገዲ እንዳፀረኩ እየ ዝጥውራ ኢለን ፕሮግራም ምስ ሰርሑ፣ እታ ጋዜጠኛ ማለት እዩ ብዝተፈለየ ግዜ ተሰዊራ ገለገለ ከይዳ ነይራ እያ፣ ግን ኣይተኣሰረትን። ንሕና ጋዜጠኛታት ናይ ተተሓዙ ሓሶት እዩ ገለገለ ኢሉ ነይሩ እዩ ማለት እዩ። ንሱ እውን ከምኡ እበል ተባሂሉ። ድሓር ግን ከም ዝበልኩሞ ክኸውን ይኽእል እዩ። ምናልባት ካብቲ ጉዳይ ክወፅእ እንድሕር ደኣ ደልዩ ኮይኑ ብዝተፈለየ መንገዲ ዕንክሊል ኣቢሉ ናብዚ ኣትዩ ክኸውን ይኽእል እዩ። ሶ እዚኣ እያ ሓቂ ኢልካ ኣለኻ። ኣብ ክልተ መማረፅታት ኣለዋ ንብዙሕ ሰብ ክቐርባሉ ዝኽእላ። ሓቂ ከዓ ንሱ መምዩ እቲ ሰብ ባዕሉ ዝስምዖ ሓቂ እዩ ኢሉ ዝኣመኖ ክወስድ ይኽእል እዩ። ናብ ዝቕፅል ቪድዮ ሒዘኩም ክሰግር እየ። Welcome to Shidden Reacts One. እሞ በቲ ቀዳማይ ዝጀመረ ፕሮግራምና ሳብሪና ሳህለ እያ ትበሃል። ጽምዶ ከም ክልተ ባንዴራታት ኣለዋ ምሽ፣ ከምአንሲ ብዚፕ ገይረን እንተተታሒዘን ኣብ ዝኾነ ሰዓት ዚፕ ትገብረን፣ ኣብ ዝኾነ ሰዓት ከዓ ኣንዚፕ ትገብረን ማለት እዩ። ክትገብረን ከም ትኽእል ገይረ እየ ዝወስዳ እታ ጽምዶ ትበሃል ትብለና ኣላ። ከምኡ ድዩ ግን ጽምዶ? እስከ ንስማዕ። ጽምዶ እኮ እንታይ ማለት ድያ ትርጉማ? ወላሳ። ሻርኔራ እንድያ። እዎ፣ ሻርኔራ። ትሽርንራ ትፈትሓ ከማይ እኮ ብኸምኡ እኮ እያ ሕጂ ንላዕሊ ትሽርነር ኣላ። እዚ ከዓ ቁርብ ባሕሪ ከዓ ቁርብ ህብ ተብሎም ማለት እዩ። በዚ ከዓ ንእሽተይ ከዓ ቀጠልያ ከዓ ሳዕሪ ከዓ ምግቢ ማለት እዩ። ሕጂ ናይ ሕሶት ውህደት ማለት እዩ። ሻርኔራ እንድያ ግዲ ሻርኔራ ስለ ዝኾነት ኣብ ዝጠዓመካ ከዓ ፍትሕ ተብላ ማለት እዩ። እዚኣ ኣብ ጣዕመካ ትገድፋ። ዋ ሻርኔራ እንድያ ቀላል እንድያ ሽርንር ሽርንር ተብላ። ሕጂ ከማይ ጌርካ ፅምዶ ገለ ትብል ማለት እዩ። ሕጂ ኣነ ፅምዶ ክበሃል ከሎ በዚ ኣነ ዝርዳእኒ ከም ኣነ ማለት እዩ። ሕጂ እቲ ሰብ ከዓ ከምዚ ኣብ ትግራይ እቲ ኩሉ ሕሰምን መከራን ገለ ጥሜት ገለ ስለ ዝነበረ በታ ክስታይ እኳ ኢኻ ትኣትዎ በታ በታ ችግሩ። በታ ጎደሉኡ ማለት እዩ። በቲ ስእነቱ ኢኻ ትኣትዎ። ማይ ገለ ባሕሪ ገለ ምስ በልሓር ምስ ከምኡ ናብኡ ምስ ንኽኸይድ መተሓራረፊ ማለት እዩ። ፅምዶ ማለት ህዝቢ ንህዝቢ ተራኺቡ ወዲ ወይ ብወዲ ጣባ ይተርፍ ብሓደ ይተርፍ። መንግስቲ ኢዱ መንግስቲ ዘይፈቐደሉ ፅምዶ ክግበር ኣይክእልን እዩ። መንግስቲ ኤርትራ ኸ ኣንኳይ ዶ በዚኦም ዘይረብሑ ዩቱበርታት ሲ በተን ሓያላት ኣውሮፓን ኣሜሪካን ከማን ተንበርኪኹ መስመሩ ስሒቱ ይፈልጥን እዩ። ኣነ ቃል ክኣትወልካ ህዝባዊ ግንባር ኣብ ከምዚ ዝጫማለቕ መንግስቲ ይኮነ ወይ መንግስቲ ኤርትራ። እዚ ብተራ ናይ ዩቱበርታት ዝበልዎ ኣብ ከምዚ ይኣትን እዩ። ሃይለ ደደቢት ካብዛ ትብላ ዘለኻ ንላዕሊ ጌጋ ኣይተዛረበን። እዚኣ ሕጂ ኣብዚኣ ከለኻ ቅሬታ ብስምዒት የበል ሰልጠነ ልዕ ሓራይ ማለት እዩ። እዚ ሕጂ ገና እዩ ዘሎ። ከም ዝተረድአኒ ዝሓውና ዝሓፍትና እውን ይኹኑ ክልቲኦም ንእሽትለይ ብጣዕሚ እዩ ውፅእ ኢሎም ከይዶም ኣለዎ ማለት እዩ። ካብቲ ርእይቶ ንምሃብ ዝኣክል ተሓፍትና እንታይ እያ ፅምዶ ዝኾነ ይኹን ናይ ህዝብታት ዕርቂ ትክክለኛ ስለ ዘይኮነ ብከምዚ እያ የቐሚጥ እያ ዘለኹ። ንዓይ እሙን ኣይኮነን፣ ሽፋን እዩ ወይ ከዓ ከቨር እዩ እዩ ማለት የኺደና እዩ እቲ ጉዳይ እዚ። እቲ ናታ ሓቂ እዩ ኣይኮንኩን ዝብል ዘለኹ፣ ግን የኺደና እዩ። ምክንያቱ ዘረጋግፅ ነጥቢ ንሕና እውን ስለ ዘይረኣና ማለት እዩ። ብፍላይ ከዓ ርግፀኛታት ምስ ኮና ናብ ኮንክሉዥን ምስ በፃሕና ከዓ ሓቂ ክጓልን በይተይ ክንብላ ንኽእል ኢና። ነዚ ሓውና ከዓ እንታይ እዩ ዝብል? ንድሓር ተመሊሰ ይፈልጥን ኣውሮፓ ዘለዋ ኣሜሪካ ዘለዋ ዓድታት ንባዕላ የንበርክኽኦን እየን ገለገለ ዝብል ወግዒ ማለት እዩ። እዚ ናይ ቆልዑ እዩ ማለት ኣይፈልጠንን እዩ። እንታይ እየን ዓድታት ብስሩ እንታይ እንታይ እዩ ዘለወን ዓቕመን ፓወረን ናይ ኢኮኖሚ ተባፃሒነት ኣብዚ ዓለም ዘለወን ዝርግሐ ብግሎባል ዘለወን ፅዕንቶ ብግሎብ ዋይዝ ዘለወን ሲ ፅዕንቶ ኣይፈልጥን። ስለ ዘይፈለጠ እንታይ ይብሎ ኣሎ? ይጀሃር ኣሎ። ሕጂ ኣነ ክጀሃር እኮ ይኽእል እዩ። ስለ ዘይተሰምዓኒ ዘላ ምናልባት ዶናልድ ትራምፕ ናተይ ትግርኛ ይሰምዖኒ ኢለ ማለት እዩ። ዶናልድ ትራምፕ እንታይ ኣለዎ እንታይ ከይገብረኒ ክብል ይኽእል እየ ማለት ስለ ዘይሰምዖ ማለት እዩ። ኣይሰምዖን ብዝብል እየ ከምኡ ክዛረብ ዝኽእል። ንሱ እውን ከምኡ ይዛረብ ዘሎ ዓይነይ ደኣ። ብስሩ ፅምዶ ግን ህዝብታት ኣካይዶሞ እዮም ዝብል ሸፈጥ ሓንቲ ንሱ ሕውስ ኣቢሉ ዝዛረባ መታለሊት ቃል ኣላ ማለት እዩ። ህዝብታት ክሳብ ሕጂ ኣይተፃመድዎን። እንታይ እዩ ዘይተፃመድዎ መሲልካ? ኢንዲኬተሩ ምልክቱ መንገዲ ተኸፊቱ እዩ ተባሂሉ እዩ። ግን መንገዲ ክኽፈት ከሎ ኩለንትናኣዊ ኣከፋፍታ እዩ ክኽፈት ዘሎ። ንኣብነት እቶም መንገዲ ክኸፍቱ ዝኽእሉ ሓይልታት ወይ ከዓ ኢንቮልቭ ስለ ዘይገበረ እቲ ፅምዶ እቶም ኣካላት ሲ ስለ ዘየሳተፎም መን ከፊትዎ መን ክሓልፍ መን ሕጊ ጥሒሱ መን ሕጊ ኣኽቢሩ ክበሃል። ስለዚ ብወገን ኤርትራ እውን ተኸፊቱ ኣወል ስዒድ ክፈቶ ተተባሂሉ ክዕረቕ እንተሎ ምስ ተጋሩ ጥራሕ ነፂሎም ዝገብሮ ዕርቂ ብፍላይ ዶብን ምስ ዶብ ዝተተሓዘ ነገርን ከዓ ቦርደር ማለት እዩ ዲማርኬሽን ሉዓላዊነት ናይ ሓንቲ ዓዲ ገለገለ ዝበሃሉ ነገራት ከዓ ምስ ፌደራል መንግስቲ ዝተተሓዘ ስለ ዝኾነ ብቲ ሕጂ ዘሎ ከረንት ናይ ሕገ መንግስቲ ናይ ኢትዮጵያ ዝኾነ ሰብ ከይዱ ደስ ኣብ ዝበሎ ሰዓት በቃ ኣነ ነቲ ሕገ መንግስቲ ኣይተቐበልክዎን እየ ወፂአ ከይድ እየ ተኢሉ ኮንስኩወንስ ስለ ዘለዎ ከምዚ ዓይነት ኣካይዳ ክኸይድ ኣይክእልን። ስለዚ ኣወል ስዒድ ሕጂ እውን እንታይ ክገብር ዘለዎ? በቲ መስሪትዎ ዘሎ ናይ ፅምዶ መንገዲ ምስ ተጋሩ ርክብ ፈፂሙ ኣሎ። እንሆ ከዓ ቀፂሉ ማለት እዩ ብኡ ገይሩ ነቶም ተጋሩ ከም ሸንሸል ወይ ከዓ ከም ድልድል ተጠቒሙ ከም መንገዲ ተጠቒሙ ምስ ካሊእ ዝተረፈ ህዝብታት ኣካል ናይ ኢትዮጵያ ዘለዉ ህዝብታት ነቲ ውሳነ እዚ ክውስኑ ዝኽእሉ ማለት እዩ። በቲ ሕጂ ዘሎ እቲ ዶብ ብኢትዮጵያ ብዝብል ሽም እዩ ዝፍለጥ ማለት እዩ። ትግራይ ብዝብል ኣይኮነን ዝፍለጥ። እዚ ከዓ ካሊእ መስርሕ ዝሓትት እዩ። ነቶም ህዝብታት ንዑ ውፁ ኢልካ እውን ኣውፂኻ ከይትወስዶም ንዑ ንገዱ ኢልካዮም ከም ልቦም ከይዶም ኣትዮም ከይነግዱ እቲ መንገዲ ፍርቁ ክፉት ብፍርቁ ወገኑ ግን ዘይፍቁድ እዩ። ክፍቀድ ከይፅበዩ ክልቲኦም ኩለንትናኣዊ ሰላም ክሳብ ዝመፅእ መዓዘ እዩ እንዳተባሃለ ነንባዕላቶም በቲን በቲን ይበኣሱ እዮም ዘለዉ፣ ይፀራረፉ እዮም ዘለዉ። ስለዚ ብካሊእ ኣበሃህላ እንታይ እዩ? ፍርቂ መንገዲ ኣርኢኻ ኣብርህ ኣቢልካ ዝኾነት ነገርስ ግስም ክተብላ ከለኻ ማለት እዩ። ፀልማት እንዳኸድካ እንዳሃለኻ ንኣብነት ላምባዲና ዋሕ ኣቢሉ ወይ መብራህቲ ዋሕ የብል እሞ ካብቲ መጀመርያ ዝነበረ ናይ ፀልማት ኣጠማምታኻ ብዝገደደ መልክዑ ግስም ክትብል ማለት እዩ። ከምኡ እዩ ዘካይዳ እዚ። ንእሽለይ ብርህ ይብል እሞ ግን ክፅልምተካ ተሎ ዝገደደ። ከምኣ እያ በቃ እዚኣ። እታ ኣካይዳ እዚኣስ ካብዚኣ ኣይትሓልፍን ዘላ። ከምዚ ክገብር እንድሕር ደኣ ኮይኑ፣ ከምቲ ዝገብሮ ዘሎ፣ ከምቲ ዝምነዮ ዘሎ እንድሕር ደኣ ከሳኽዕ ደልዩ፣ ናይ ብሓቂ እውን እንድሕር ደኣ ኣሚኑሉ ኮይኑ፣ ነቶም ከምዚ ዓይነት ስራሕ ሰሪሖም ዝድግፍዎ ዘለዉ ንብምሉኦም ጠቕላላ ሓቆም እዮም ዝብል ሕጂ እውን ተመሊሱ ሪኢቫሉዌት ገይሩ ከም ብሓዱሽ ገምጊሙ እዩ ክንቀሳቐስ ዘለዎ። ዝተሰሓሓቱ ኣካይዳታት ነይሮሞ ኣሪሙ እዩ ክመፅእ ነይርዎ እዩ። መንእሰይ ሓወይ ማለት እዩ፣ ወይ ከዓ ዓብዪ ሓወይ ክብለካ ዝኽእል ማለት እዩ። እዛ ዘረባ እዚኣ ይሰሓታ እዩ ዘሎ ይብለካ ዘሎ። ዝኾነ ኤርትራዊ ምዃኑ ኣነ ክነግረካ በቡን በዲኡ ካብ መሰረት ሸውዓተ ወለዱ ክቆፅረልካ ክእል እየ። ኣነ እየ ወዲ ዓዲ። ናይ ትውፉይ ትብሎ ሓኽሊ ድሙ ግን ፍርቂ ጎድኒ እዩ። ንዑ ግን ፅሩይ ኤርትራዊ እንዳበልካ ኣቦ ስውእ ግልፂ ክነግረካ። እንተ ዘየሎ ንዝፈትኻዮ ናብ ኤርትራ ተእትዎ፣ ንዝፀላእኻዮ ትግራይ ከዓ ከተርሕቆ፣ ካብዚ ንላዕሊ ገበን የለን። እንድሕር ተሓታቲና ሲ ርብዒ ህዝቢ ኤርትራ ዳርጋስ ምስ ትግራይ ዘይዋለድ የለን። ኣብቲ ሓቂ ክንዛረብ ተኮይና ስቕ እንተበልና። እንታይ እሞ ሱቕ ትብል ኣለኻ? ንምንታይ ሱቕ ትብል ኣለኻ? ሱቕ ተበልና ትብል እኮ እዚ ነቶም ዝሽፍጡ ዘለዉ ሰባት እዩ ዝጥዕሞም ዘሎ። ሱቕ ኣይትበል። ሱቕ ተበልና ዘይኮነሲ እታ ትፈልጣ ተዛረባ። ርብዒ እዩ ዝውለድ ኢልካ። ደሓናይ ርብዒ ኣይኮነን። ካብቲ ዘይውለድ እውን የብሉን። ዳርጋ መብዛሕትኡ ርሕቕ ክብል ይኽእል እምበር እቶም ሪሕቖም ዘለዉ ኣለዉ እዮም። ቀፂሉ ከዓ ፈፂሞም ብስሩ ምስ ትግራይ እውን ብትውልዲ ይኹን ብቋንቋ ብባህሊ እውን ካልቸር ርክብ ዘይብሎም ካልኦት መዓት ብሄራት ኣለዉ እዮም። ዓዲ ትሽዓተ ብሄራት እያ ማለት እዩ። ስለዚ ካብዚ ወገን እዚ መሪፅና ኣይኮናን ሕውነት ንገብር ዘለና። ሕውነት ተኮይኑ ኩለንትናዊ እዩ። ንሳቶም እውን ኣሕዋቶም ክረኽቡ ይደልዩ እዮም። ሰፊሕ ይኹን ትፅምዶ ልቢ የዕቢ ኢና ንብል ዘለና ንሕና። ተተጋጊና ኣረመና ደጋጊምካ ማለት እዩ። ልቢ የዕቢ። ሓደ እንዲ ቋንቋና ትግርኛ እንዲና ንዛረብ። ኣነ እንታይ ሓቂ እየ ክዛረብ? ክሕሱ ዶ ኮይነ? ንዓኻ ከእምን ኢለ፣ ንዓኻ ከሐጉስ ኢለ ሓሰ ክዛረበካ፣ ሓሰ ክዛረበኪ፣ ሓደ እዩ ዘረባና። ያ፣ ብትግርኛ ኣነ ተዛሪበ፣ እሶም ከም ትግርኛ ሰሚዖምኒ ኣለዉ። ኮኾበይ፣ thank you so much። እንታይ ኢኹም ናብ ካልእ ፖለቲካ ክትወስዱና ደልዩ? ዘይገርፉና እያ። ዘይገርፉና ዘመ ሓደ ሓደ ዘለኹም ኤርትራውያን እዮም ገለ ትብሉ ፕሮፋይል ጌርኩም ሲ፣ በቃ ናብ ካልእ ገለ ትኸዱ። ጽቡቕ ኣይኮነን። ዘይገርፉና፣ ሰላም ዘይትህቡና። ናብ ካልእ ሕማቕ ነገር፣ ክፋት ነገር እንታይ ይኾነካ? ክፉእ ክፉእ እዩ። ሕማቕ ሕማቕ እዩ። 44 ነጥቢ። ጽቡቕ ነገር ዘይትሓስብ። ዝሓዝና ሒዝና፣ ዝመጸ እንታና ኣይሓልፈልናን እዩ። ክፍኣት ግብሪ ኣለና። ኣምላኽ ይቕረ በለና በል። ነንሕድሕድና በቃ ይቕረ ንበሃሃል። ኣውደ ዓመት ኣላ፣ ትመጽእ ከላ ኩላ በቃ። ዝበደልካ ተሃሉ ኣይትሓዘለይ፣ ዝበደልኩ ተሃሉ ኣይትሓዘለይ። ሕሱብ ቢልካ። ኣብ ክንደይ ጸገምን ኣብ ክንደይ ሽግር ብሕጂ ሕጂ ኣምሱልነት እዚ። እዚ ኣምሱልነት እዩ። ትኽክል እዩ። ዝበደለካ ይቅርታ ተዘይልካዮ ብልቢ ተዘይኮይንካ ማለት እዩ። ንሕና እውን ከምዚ ከምዚ ንብል ኢና። ኣይትናደድ ግን ዕንዱ ማለት እዩ። ከይትናደድ ማለት ናብ ካሊእ ሕማም ከይትሰግር በቲ ትቕፅሎ ዘለኻ እንድሕር ዳ ቀፂልካ ከቢድ ስለ ዝኾነ ንዓኻ ዝብል እዩ ማለት እዩ። ከም ሓውየ ዝመኽረካ ዘለኹ እዚ ብዙሕ ኣዝዩ ትገብሮ ማለት እዩ እንቅስቃሴታት ወይ ከዓ ምንቅስቃሳት ፀገም ኣለካ እዩ። እቲ ፀገም እንታይ እዩ? ኣብ ጥዕናኻ ፀገም ከምፅእ ዝኽእል እዩ። ዋላ ኣዘራርባኻ እውን ቀስ ኢልካ ማለት እዩ ክትረዳዳእ ፈትን። ምኽንያቱ እዚ ምድራዊ ፍጻመ፣ ምድራዊ ጉዳይ እዩ። ኣብዚ እዩ ተርፍ። ንስኻ ገና ኢኻ፣ ንኡስ ኢኻ፣ ብዕድሜኻ ብዙሕ ክትሰርሕ ትፅቢት ክግበረካ ይኽእል እዩ ዝብል ርእይቶ ኣለኒ። ኣነ ማለት ቀስ ኢልካ ተትዛረብ ትናደድ ገለ ይርእየካ ስለ ዘለኹ ምስ ኣቢለ እየ። ካልኣይ ከዓ ንኩሉ ሰብ በዚ ኣሪምካ በቲ ትብሎ ዘለኻ መንገዲ ንኩሉ ኣሪምካ ብሓደ ማች ጌርካ ተመሳሳሊ ወይ ከዓ ሲሚላር ዝኾነ ዓይነት ፀባይ ወይ ከዓ ቢሄቪየር ክህልዎ ስለ ዘይትገብር እውን ኣዝዩ ኣገዳሲ ንዝኾነ ንዝሰምዐካን ሰብ መልእኽትኻ ብዝርድኦ መንገዲ ተተዛሪብካዮ ይኣክል እዩ ዝብል ነገር እዩ ዘሎ። እቲ ዝበልካዮ ግን ከም ዘሎ ሓቂ እዩ። ብጣዕሚ ፅቡቕ መእረምታ እዩ ክንእረመሉ ዘለና ማለት እዩ። ኪንግ ኦፍ ሚድያ እሺ። ወዲ ጣባ ኣንቢቡ፣ ነዚኦም ከዓ ብታሕቲ ትሰደሎ ማለት እዩ። ወይ ካብ ኣስመራ ካብ ታሕቲ ትሰደሎ። ንወዲ ጣባ ዝሰደሉ ሰብ ጀቶኒ እዚኦም ከዓ ዝሰደሉ ማለት እዩ። ሕጂ ንዓና እዚ መኹርዒና እኳ እንተኾነ እዚኦምን እዛ ብርጌድ ንሓመዱን እዛ ዓፋኒት ጉጅለን መንግስቲ ብዓብዩን ምስኦም ዝሰርሕ ኣሎ ማለት እዩ። ካብዚ ንላዕሊ ጭብጢ የለን። እዚ ሰነዳት እዚ ኣብ ኢደ የለን። ምሳይ ዋላ ሓንቲ የለን። የለን። ምሳይ እዚ ዋላ ሓንቲ የብለይን። ኦፍ ኮርስ ምስቶም ምሳና ዝሰርሑ ኣምን ስነ ጥበበኛታት ኣብቲ ኢዶም ዝነበረ ኣሎ እዩ። ካብዚ በቃ ማሕተም ክሲ ኮይኑ ዝቐረብ ዝነበረ ወጣ ኣባ ዘንብቦ፣ ተመሊስኩም ተኸይድኩም ወጣ ኣባ ዘንብቦ እዩ። ከመይ ገይሩ ናብዚ ወዲ ቡላ መፂኡ እንድሕር ተይልኩም ብሓደ ይሰርሑ ስለ ዘለዉ እዩ። ኣብዚኣ እንድሕር ተሪኢኹማ ብምልአን ክንዚ ከፊሎም ኣለና ኣብታ ሃገር በቲ ሓጋዊ ሰዲዶማ ገለ መለ እዩ ድብል። ናባይ ዘይመፀ ናብኡ ድኸይድ ወረቐት ስለምንታይ? ሓንቲ ግን ኣላቶም ብሓባር እዮም ዝሰርሑ። ሓንቲ ግን ኣላቶ ብሓባር እዮም ዝሰርሑ ይብል ኣሎ ማለት እዩ። ሕጂ እንታይ እዩ መሲሉካ ብሓባር ኢኹም ትሰርሑ ፅቡቕ እዩ፣ ኩላኹም ብሓባር ኢኹም ትሰርሑ። ሓንቲ ግን ኣላትና ብሓባር ኢና ንሰርሕ እውን ፅቡቕ እዩ። እቲ መንገዲ እንታይ እዩ? ብሓባር ኢና ንሰርሕ ዘለና ንኽትብል ወይ ከዓ ብሓባር እዮም ዝሰርሑ ዘለዉ ንኽትብል ትኸዶ ዘለኻ ርሕቐት እውን ፅቡቕ እዩ። ኩሉ እየ ዝንእደልካ ማለት እዩ። ንምንታይ እየ ኩሉ ዝንእደልካ ዘለኹ ሕጂ ኣብዚ ሰዓት እዚ መሲልካ? እሞ ኩሎም ኣንጻርካ ተላዒሎም ዶ ኣነ እውን ኣንጻርካ ክለዓል ማለት እዩ። ክትመሃር ትኽእል ኢኻ ብዝብል ተረዳዲእና ከምዚ ንብለልና፣ ግን ንስኻ ካብ ጌጋኻ ትምለስ እውን ኣይኮንካን። ብዙሕ ክቕጽለካ እውን ይኽእል እዩ ማለት እቲ ጉዳይ። ኣብ ሽግር ኢኻ ዘለኻ። ኢትዮጵያ ቃልሲ ኢድ ክንእቱ ኣይደልን። ሕራይ ደሓን። ስለዚ ሕጂ፣ ኣብ ናይ ኢትዮጵያ ፖለቲካ ኢድ ዘይኮነ እግርና ክንብሎ እቲና ኢና። ምክንያቱ እሶም ይእትዉ፣ ንስኻ ኩሉ ብሓባር ኢኻ ትኸይድ። ኩሉ ናይ ሓባር ስለ ዝኾነ። ምስ ኣብይ እንድሕር ከይድካ ኩሎም ኢትዮጵያውያን ፀላእትኻ እዮም ዝኾኑ። ተጋሩ ፀላእትኻ ኾኑ፣ ኦሮሞ ፀላእትኻ ኾኑ፣ ኣምሓራ ፀላእትኻ ኾኑ። ፖለቲካ እዩ። እሞ በይንና ክንቃለስ ኤማ ሓወይ፣ በይን ክንቃለስ? ቦታ ምረፀልና እስከ፣ በይን ክንቃለስ? በቃ ትግራይ ሲ እቲኦም ህወሓት ምስ ህዝባዊ ግንባር ምስ ህግደፍ ልፍንቲ ገይሮም ኣለዉ፣ ፀሚዶም። ፅንሒት ይተሓፍተይ ፅንሒ። ምክንያቱ ፖለቲካ ብልክዕ ክንርድኦ ክንክእል ኣለና። ሕጂ ቦታና ትግራይ እንድሕር ኮይኑ ካብ ትግራይ ክንወፅእ የብልናን። ኦኬ፣ ካብ ትግራይ ከውፃና ኮለል ዝብል መን እዩ? ሻዕብያ እዩ። ካብ ትግራይ ከውፃና ሻዕብያ እንድሕር ኮለል ይብል ሃልዩ፣ ንሱ እንድሕር ኣውፂና ንሕና ከሲርና ኣለና ማለት እዩ። ሓራይ፣ እወ፣ ንሕና ከሲርና ኣለና ንሱ እንተውፂና ዝብል እዩ። እዚኣ ከዓ ከመይ ኢኹም ትርእይዋ? ማለት ብቐረባ መቃልስቲ ክንረክብ ንኽእል ኢና፣ ብስሩ ንዓና ዝመስሉ ህዝብታት ስለ ዝኾኑ ነቲ ቃልስና ዝሕግዙ እዮም፣ ንሕና እውን ሓጊዝና ኢና ዝብል እዩ ነይሩ። ሕጂ ግን የውፃና ኣሎ። ካብዚ ከውፃና ዝገብር ዘሎ ከዓ ፅምዶስ ክምስርት ይኽእል እዩ፣ ለቆታ ክብል ይኽእል እዩ፣ ብብዙሕ መንገዲ ክመፀና ይኽእል እዩ። መፂኡ ከዓ የውፃና ኣሎ፣ ተወፂና ኢና ንኸስር ዘለና ዝብል እዩ። ሓቁ እዩ። ብድሕሪኡ ሪሞት እንዳኾነ እዩ ዝኸድ ዘሎ ማለት እዩ። ስለዚ ነዚ ጉዳይ እዚ ብኣግባቡ ዘይርድኦ ሰብ ኣሎ ኢለ ኣይግምትን እየ። ከም ሓሳበይ እውን ብኣግባቡ ክርድኣኩም ኣለዎ ዝብል ርእይቶ እዩ ዘለኒ ማለት እዩ። እቲ ዘበን ተቐይሩ እዩ። እቲ ውግእ ከም ዝሓለፈ ኣይኮነን፣ ካሊእ ኢና ኮይንና ኢሎምና ኣለዉ። እቲ ዝበልዎ ከዓ መራሕትኹም ኣብ ገገዝኦም እናሃለዉ ክነጥፍኦም ንኽእል ኢና፣ ኣብ ዝኾነ ዓዲ ከም ዝግበር ዘሎ ሕጂ ኢሎም። ህዝቢ ትግራይ እኮ እንስሳ ኣይኮነን፣ ብእረኛ ዝእከብ ዝብተን፣ ብውልቀ መራሕቲ ዓዲ ዝኸውን፣ ብውልቀ መራሕቲ ህዝቢ ዝኸውን፣ ገለ መራሕቲ ተጠፊኦምስ ህዝቢ ትግራይ ዝጠፍእ፣ ከምኡ ገይሮም ዝሪኡ ክሳዕ ክንድዚ ናይ መንነት ድንቁርና ድኽነት ዘለዎም ፀላእቲ እዮም። ህዝቢ ትግራይ ናብ ነብሪ ከም ዝቐየረ ይፈልጡ። ግሊ መራሕቲ ስለ ዝተሰውእዎ ኣይኮን ናብ ነብሪ ዝቕየር፣ መንነቱ ስለ ዝተደፈረ እዩ። ትግራዋይነቱ ምስ ቋንቁኡ፣ ምስ ባህሉ፣ ምስ ታሪኹ፣ ምስ ምሕደርኡ፣ ምስ ኩሎም መሰላቱ እዚ ክንካእ ከሎ ህዝቢ ትግራይ እዩ ዝንካእ። ሓደ ፖለቲካዊ ውድብ ናይ ተጋሩ ምንካእ ማለት ህዝቢ ትግራይ። ስለዚ ሓደ ፖለቲካዊ ውድብ እንድሕር ደኣ ነኺእኻ ወይ ከዓ የጥፍእ የጥፍእ ብዘይገድስ እንተሓቲትካዮ ህዝቢ ትግራይ ምንካእ ማለት እዩ፣ ተታሒዙ እዩ። እዚ ማለት ክትነኽኦ የብልካን ዝብል እዩ። እቲ ካሊእ ዝበሎ ዘረባ ትኽክል እዩ። ማለት ህዝብና ከም ዘሎ ተቓላሳይ ድዩ? ኦፍኮርስ ብጣዕሚ ተቓላሳይ እዩ። ነብሪ ድዩ? ኦፍኮርስ ነብሪ እዩ። እንተተንኪፍካዮ ብጣዕሚ ኣሸጋሪ ካብ ዝኾኑ ህዝብታት ሓደ እዩ። ኣብ ዓለም እውን ተመስከረሉ ህዝቢ እዩ። ብጣዕሚ ይኽእሉ እዮም ካብ ዝተባሃሉ ህዝብታት ሓደ እዩ። እንተኾነ እውን ግን ይኽእል እየ ኢልካ ማለት እንታይ እዩ ዝበሃል? ቀጢኑ ኢልካ ወተመነ ይትርገፅ እዩ ብሓፂሩ ማለት እዩ። ቀጢኑ ኢልና ንሕና ወይ ከዓ ከምዚ ንኽእል ኢና ኢልና ናብ ዝኾነን ናብ ዘይኮነን ህልወሳታት ግን ክንኣቱ የብልናን። እዚ መስመር ክኾን ኣለዎ እዩ እምበር እቲ ዝብሎ ዘሎ ዘይኮነ ህዝቢ እዩ ወይ ከዓ ንዘይኮነ ህዝቢ ስኢሉ ንሙገሳን ንውደሳን ዝተዘርበ እዩ ዝብል ኣመለኻኽታ የብለይን። ብጣዕሚ እየ ዝኣምነሉ ማለት እዩ እቲ ጉዳይ እዚ። ዘሎ በቲ ወገን ብዝተፈላለየ ወገን ዝዝረብ ብመንግስቲ ኢትዮጵያ ይኹን ዋላ ውሽጥና እውን ዝዝረቡ ነገራት ኣለዉ። ብካሊእ ገፅ ዝረኣዩ ተግባራት እውን ኣለዉ። ናይ ዝተፈላለዩ ዓይነት ዝረኣዩ እውን ኣለዉ። እቲ ሓደ እንታይ እዩ? እንድዒ ካብዚ ሃገር ጥራሕ ኣይኮነን፣ ዋላ ካብ እዚ ኣህጉር እውን ዋላ ካብ ዓለም እውን ካብቶም ኲናት ኣፀቢቖም ዝፈልጡ፣ ካብቶም ብኲናት እውን ዝሓለፉ ህያው ወለዶታት ዘለና ንሕና ተጋሩ ኢና። እቲ ዋና ግን ከም ተጋሩ መጠን ኣብዚ እዋን ኩሉ ናይ ሰላም ኣማራፅታት ተጠቒምና እቶም ሽግራት ብሰላም ክንፈትሖም ክንፅዕር ኢና። እቲ ዋና ግን ዋላ ምስ ሓይልና ሓያላት ተኾንና ተበርትዓና ቦዚኦም ሓሊፎም እንተተባሃልና ነቶም ፀገማትና ብሰላማዊ መንገዲ ንኽንፈትሖም ክንፅዕር ኢና። እዚ እዩ እቲ ንዓና ዝጠቕመና ወይ ከዓ ዘዋፃና ዝብል ዘረባ እዩ ማለት እዩ። ትግራይ ዝበሃል ብሄር ኣፍሪስካ ካሊእ ኢትዮጵያ ዝበሃል ብሄር ክትፈጥር ንቡር ኣይኮነን። ንሱ እውን እዩ ዘጓንፀና ዘሎ። ኣብዚ ኢምፓየር እዚ ብዙሓት ብሄራት ኣለዉ። ዲፕ ሚስትረስት ኤንድ ሳስፒሽን ኣብ መንጎ እዞም ዝተፈላለዩ ብሄራትን ህዝብታትን ኣሎ። ዴሞክራሲ ኣይተምፅን፣ ቁጠባ ኣይትሃንፅን፣ ሰላም ኣይተስፍንን። 10 ዓመት፣ 20 ዓመት ዝኾነ ጠንካራ ጭዋዳ ዘለዎ ሰብ እንትመሪሕዎ ብኣምባገነንነት ዝኾነ ምልክታት ክትርኢ ትኸውን። ድሕሪኡ ግን ትባላዕ፣ ትፈርስ። ከምኡ እንዳበለት እያ ክትነብር። ትግራይ ሃገር ምዃን ትደሊ ቀዳማይ ነገር ጎይታ ነብስኻ ምዃን እዩ። ነዚ ከዓስ ዲፋይን የተገበረን ገለ ንምባል ሽጉጥ ትመስል ካርታ፣ ሕምባሻ ትመስል ካርታ ዝብል ነምፅእ። ኖ፣ መጀመርያ እስቲ ጎይታ ነብስና ዶ ንኹን? ጎይታ ነብስኻ ኣብ ምዃን ተተስማሚዕኻ ናይ ባውንደሪ ጉዳይ፣ ናይ ተሪቶሪ ጉዳይማ either real or imagined boundary ዘይብሉ ብሄርተኝነት የለን። እወ፣ እታ ጎይታ ነብስኻ ክንከውን ኣለና። ጎይታ ነብስና እንተዘይኮይና፣ ሕጂ እውን በቃ እንዳተደገፍካ እንዳተንጠላጠልካ ዝበሃል ኣካይዳ ሕጂ እውን ብጣዕሚ ኣዝዩ ከሸግር እዩ። ሕብረት ወይ ከዓ ምፅማድ ወይ ከዓ ከምዚ ናይ ሓበራዊ ስራሕቲ፣ ሓበራዊ ምንቅስቃስ ኣይትግበር ገለ ዝብል ሕጊ ናይ ዓለም ወይ ከዓ ኣካል የለን። ግን ዓርሰ ምርኮሳ ግን ወሳኒ ካብ ዝበሃሉ ነገራት እዮም። ምክንያቱ ዓርስኻ ጥራሕ ኢኻ ንስኻ ዘይትገድፍ እምበር ካልኦት ከከም ጥቕሙን ከከም ግዜኡን ይገዳደፉ ስለ ንርኢ ዘለና ማለት እዩ። እዚ ከይከውን ግን ትውልድና ክመሃር ኣለዎ። ትትብልዎ እውን ክሰምዓኩም እንድሕር ኮይኑ፣ ባይዘወይ ኣንቱም ትዛረቡ ዘለኹም ሰባት እሲ ክርድአኒ ዘይከኣለ ነገር ትትብልዎ ዘለኹም ወይ ከዓ ትዛረብዎ ዘለኹም ሰብ ክሰምዓኩም እንድሕር ደኣ ኮይኑ፣ ክርዳእኩም እንተኮይኑ ክመሃር ኣለዎ እኮ እቲ ዘይተምሃረ ዘሎ ወለደና። ትፈልጦ ዶ እዚ ጉዳይ እዚ? ደስ ንሕና ምስ ተምሃርና እቲ ንዛረቦ ዘለና ዘረባ ኢሉ ባይ ዲፎልት ከምቲ ንሕና ንሓስቦ ክሓስብ እዩ፣ ከምቲ ንሕና ንዛረቦ ክንዛረብ እዩ ዝብል እዩ። ተቐፂሉ ዝመፅእ ዘሎ ትውልዲ 5 ዓመት ዝሓለፈ 5 6 ዓመት ናይ ትምህርቲ ኤጁኬሽን ጋፕ ዘለዎ እሞ ከዓ ኣብ ዝተፈላለዩ ቦታታት ፀኒሑ ዝተፈላለዩ ዓውድታት ነይሮሞ ኣጠማምትኡ ከምዚ ናይ ነዊሕ እዋን ስምብራት ዝገድፍ ነገር ኣብ ሓፂር ግዜ ኣይበሃልን፣ ሓፂር ግዜ ሓሙሽተ ገይሩ እዩ ማለት እዩ። ስለዚ ኣብዚ ግዜ እዚ ዝመፀ ማለት እዩ ናይ ሓንጎል ናይ ኣተሓሳስባ ናይ ኣእምሮ ለውጢ ብጠቕላላ ከዓ ካብቲ ዝነበሮ ዘማዕድዎ ዝነበረ ነገር ቶታሊ ሽፍት ገይሩ ናብ ካሊእ ንኸማዕዱ ዝተገበረ ትውልዲ ሒዝኩም ትዛረብዎ ዘለኹም ሕጂ እውን ኣብ ካሊእ እዩ። ሕጂ እውን ኣብ ካሊእ እዩ። ዓርሰ ምርኮሳ ክበሃል ተሎ ዓርሰ ምርኮሳ ብዘረባ ጥራሕ ኣይኮነን ማለት እዩ። ስለዚ ናብ ስራሕ ምውፋር፣ ናብ ስራሕ ክውፈር እንድሕር ኮይኑ ሕጂ እውን ሰላማዊ መንገድታት ምቀስቂስካ ሱቕ ኢልካ ርእስኻ ድኔንካ ማለት እዩ። ሓምሊ እንዳበላዕኻ ክኾን ይኽእል፣ ዱባ እንዳበላዕኻ ክኾን ይኽእል፣ ክትሰርሕ ክትክእል ከም ዘለካ ዝሕብር ግዜን ኣንፈትን እዩ እምበሪ ንሕና ዝሓየልና ኢና፣ እንተተዋጋእና ሓፂናትና እዮም ዝዋግኡ ዝብል ከይዲ ዘለና ግዜ ዘለና ዘመን ኣይመስለንን ማለት እዩ። ቅልል ብዝበለ ካብ ዓፋር ናብ TDF ዝተመለሰ ኣዛዚ ግንባር ኳዳ ወዲ ራያ መፅዮ ኣሎ ይብልዎ ኣለዉ። እስከ ንስምዓዮ። ዓፋር ምስ ከድኩ ፌደራል መንግስቲ ደጋፊ ምዃኑ ኣንቶ እንዳገለፅካ ነርካ። ካብዚ ተበጊሱ ፌደራል መንግስቲ እንታይ እዩ ዕላምኡ? እንታይ እዩ ዝብለኩም? እወ፣ እቲ ድሌቱ ኣብ ትግራይ ስርዓት ለውጢ ምግባር እዩ። እቲ መጀመርያ ዝመሰለና ተጋሩ ትግራዋይ ዝኾነ ስርዓት ኣብ ትግራይ ምልዋጥ እዩ። ማለት ኣብ ትግራይ ናይ ዝተፈላለዩ ሕቶታት ኣሎ። ብፖለቲካሊ ወታደራዊ መዳይ እቲ ዝፈጠረልና ኣፈላላይ ኣሎ። ሕዚ እውን ተፈቲሑ ይኮነን። ግን እቲ ኣፈላላይ እሱ ተጋሩ ኮይንና ክንፈትሖ እዩ ናይ መጀመርያ ናትና ድሌት። ክንውደብ እውን ከለና ስቲል እቲ ታሕታዊ መሪሕነት እውን ዝፈልጦ እሱ እዩ። ሕዚ ናይ ፌደራል ድሌት ግን ተጋሩ ኮይንና ከይኮነ፣ ያው ኩሉ ነገር ካብኡ ትወስድ ተኮይንክስ እሱ ዝደልዮ ክትፈፅም። ምክንያቱ ንናትኺ ፖለቲካል ኣካይዳ ዘይኮነስ ንናይ ባዕሉ ፖለቲካል ኣካይዳ ታርጌት እዩ ዝገብር። ስለዚ እሱ ዝደልዮ ያው ኣሻንጉሊት ስርዓት ኣብ ትግራይ ምትካል እዩ። ከምቶም ኣብ ካልኦት ክልላት ዘለዉ ኣብ ትግራይ እውን እሱ ምትካል እዩ። ቅድሚ ሕጂ ዝነበረ ናይ ነዊሕ እዋን ሕቶ እዩ እዚ ጉዳይ እዚ። ካብ ዓፋር ተመሊስና ዝብል ዘሎ መንእሰይ ሓውና ግን እንታይ እዩ ዝገልፅ ዘሎ ማለት እዩ? ኩሉ ግዜ ወይ ከዓ ዛረበና ዘሎ ዝተመለስኩሉ ምክንያት ቃልስና ስለ ዝተጨወየ እዩ፣ በቲ ዝደለናዮ መንገዲ ክንከይድ ስለ ዘይከኣልና እዩ። ኣብኡ ከይድና ከዓ ነቲ ናይ ማእኸላይ መንግስቲ ክነገልግል በቲ ናቱ ፖሊሲ ወፂኡ ተዋሂቡና ወይ ከዓ ብኡ ንክንምራሕ፣ ምክንያቱ ዝኾነ ነገር ካብኡ ስለ ንረክብ ግዙኣት ኮይንና ክንቅፅል ስለ ዘይደለኹ እየ ዝብል እዩ። ፅቡቅ ሓሳብ፣ ፅቡቅ ርእይቶ። እሺ፣ ኣብዚ ሕቶ ነይሩ ቅድሚ ሕጂ ማለት እዩ። እዚ ሰራዊት ናይ ኢትዮጵያ ዘሎ ብጠቕላልኡ እዚ እቲ ምክልኻል፣ ሓይሊ ምክልኻል ከመይ ጌርኩም ኢኹም ሃኒፅኩሞ ዝብል ሕቶ ቀሪቡሉ እዩ ነይሩ። ማለት እንታይ ማለት እዩ? ንምንታይ እዩ ንሓደ ፓርቲ ዝወገኖ ገለ ኮይኑ ዝብል እዩ። ኣብዚ ዘሎ ሰብኣይ እኳ ግደፍዎ፣ ኣነ ብጣዕሚ ካብ ደስ ዘይብሉኒ ሰባት ሓደ እዩ። ስኢልና ግን ንርኣዮ። ከፖለቲካ የጸዳ አይደለም ብሎ የጣለ አንድ ድርጅት እዚህ ጋር ይሄን ማድረጉ እንዴት ተመለከቱት እርሶ? እኔ እንግዲህ እያንዳንዷን የተደረገችውን ወይን ተነበበ ወይ አልተነበበም ብሎ አብነት ለመስጠት ሳይሆን፣ በህገ መንግስቱ ማርቀቅ ወቅት አዲሱን ሰራዊት ለመገንባት የምንከተላቸውን መርሆች ክሊርሊ በጉባኤው ላይ አቅርበን ነበር። እኔ ራሴ አቅርቤ ነበር። እዛ ላይ በግልጽ የተቀመጠው ሰራዊቱ ከማንኛውም የፓርቲ ወገንተኝነት ማጽዳት አለብን ብለን ነው ያስቀመጥነው። ይሄ ህገ መንግስቱም ላይ ተቀምጧል። በዛ መሰረት ለመስራት ብዙ ሞክረናል። ይሄኛውን ነው እንደ መነሻ አድርገን የወሰድነው። ይሄን መነሻ በማድረግ የሰራዊቱን የፖለቲካው ግንባታ የሚገነቡ እኔ እስከነበርኩበት ጊዜ ድረስ የተጻፉ ጽሁፎች አሉ፣ አሁንም ይኖራሉ። ይሄ ከማንኛውም የፖለቲካ ፓርቲ ነፃ እንዲሆን፣ ለሲቪሊያን ባለስልጣን ተገዢ እንዲሆን፣ ማንኛውም በምርጫ አሸንፎ የመጣ ኃይል ኢህአዴግም ይሁን ሌላ ለዛ ተገዢ እንዲሆን። እወ፣ ከምዚ ክኸውን ዘለዎ ማለት እዩ። ከም ትካል ሲ ተሃኒፁ ወታደራዊ ሓይሊ ክኸውን ዘለዎ ኩሉ ግዜ ከምቲ ንሱ ዝብሎ ዘሎ ማለት እዩ። ጀነራል ፃድቃን ዝዛረቦ ዘሎ እንታይ እዩ ዝብል ዘሎ? በቃ ንዝኾነ ይኹን ኣካል ዘይግዛእ ሓይሊ ሰራዊት ምህናፅ እዩ እቲ መፍትሒ። ከምኡ ኸ ኢና ጌርና ነርና እዩ። ሕጂ እውን ብዝኾነ ይኹን መንገዲ ከይድና ከምዚ ዓይነት ትካላት እንተዘይሃኒፅና ፅባሕ ምፍራስናን ምውዳቕናን ኣይተርፍን እዩ። ከይንወድቕን ከይንፈርስን ከዓ ማለት እዩ ለውጢ ክንገብረሉ ዝግበአና ኣብ ትካላትና እዩ። ትካላዊ ኣሰራርሓ ክንክተል ክንክእል ኣለና ናብ ዝብል ዘረባ ስለ ዝወስድ እቲ ዘረባ እየ እቲ ቪድዮ ሒዘ መፅየ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ እውን ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ተባፅሑ ሰባት ኣለኹም። ሃናፂ ዘበለ ርእይቶ ትፅሕፉለይ እውን ብምልእኹም ብጣዕሚ እየ ዘመስግነኩም። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።